መራሕቲ ኢትዮጵያ ዝደጋግምዎ ዘለዉ ምጉት ኣፍ ደገ ባሕሪ ዘይሕጋውን ተኹታኹን እዩ ክትብል ኤርትራ ተቃውሞኣ ገሊጻ። ሚኒስትር ዜና ኤርትራ የማነ ገብረ መስቀል ብናይ ቅድም ትዊተር ወይ ናይ ሕጂ ኤክስ ኣብ ዝሃቦ ግብረ መልሲ፣ ንመራሒ ናይቲ ፖተምኪን ክብል ዝገለጾ ሰልፊ ብልጽግና ካብ ውሽጣዊ ጸገማት ንምህዳም ዘልዕሎ ዘሎ እዩ ክብል ግብረ መልሲ ሂቡ። የማነ ገብረ መስቀል ኣብ ጽሑፉ፣ መራሒ ናይቲ ሰልፊ ከምኡውን በዓል ጀነራል ጻድቃን ዝኣመሰሉ ሓንጭ መንጪ ነቲ ተደጋጋሚ ተኹታኹን ዝበለየን ምጉት ልኡላዊ ኣፍ ደገ ባሕሪ ትንፋስ ክዘርእሉ ይፍትኑ ኣለዉ ኢሉ። እዚ ዘይሕጋዊ ኢሉ ዝገለጾ ናይ ቀዳማይ ሚኒስትር ኢትዮጵያ ኣብይ ኣሕመድ መግለጺ ተኹታኺ ክብል እዩ እውን ተቃዊምዎ ዘሎ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንኣሽቱ ሃገራት ወሰንቲ መስመራት ባሕሪ ንምሕላው ስለ ዘይክእላ ከም ኢትዮጵያ ዝኣመሰላ ዓቕሚ ዘለወን ሃገራት ክሳተፋ ከም ዘለወን ገሊጹ እዩ። ጉዳይ ኣፍ ደገ ባሕሪ ኢትዮጵያ ብዝተኻእለ መጠን ብሰላም ክፍታሕ ኣለዎ ዝበለ እቲ መራሒ፣ ግድን ክፍጸም ዘለዎ ጉዳይ ምዃኑ ድማ ጠቒሱ። ኣብይ ነዚ ዝገለጸ ምስ መደበር ቴሌቭዥን እታ ሃገር ኣብ ዘካየዶ ናይ ክልተ ክፋላት ቃለ መሕተት እዩ። ኢትዮጵያ ኸኣ ብዘይ ኣፍ ደገ ባሕሪ ምትራፋ ኣብ ልዕሊ ኢንዱስትሪ ፍርያት ናይታ ሃገር ጸቕጢ ከም ዘሕደረ እውን ተዛሪቡ ነይሩ እዩ። ሕጂ ድማ ሚኒስትር ዜና ኤርትራ የማነ ገብረ መስቀል ንናይ ኣብይ ኣሕመድ ሰልፊ ብልጽግና ከም ናይ ቅድሙ ፖተምኪን ኢሉ ድሕሪ ምግላጽ፣ እቲ ብመራሒ ናይ ሰልፊ ብልጽግና ዝወሃብ ዘሎ መግለጺ ድማ ተኹታኹን ዘይሕጋውን ንልኡላውነትን ግዝኣታዊ ሓድነትን ዝጥሕስን ካብ ውሽጣዊ ጸገማትካ ንምህዳም ዝወሃብ እዩ ብምባል ገሊጽዎ ኣሎ። ከም ዝፍለጥ ኣብይ ኣሕመድ ኣብቲ ቃለ መሕተቱ ብዛዕባ ኲናት ኢራን ኣልዒሉ እውን ምስ ቀይሕ ባሕሪ ክተሓሕዞ ዝተሰምዐ ኮይኑ፣ ቀይሕ ባሕሪ እንተተዓጽዩ ንዑ ንምኽፋት ካባና ብዝዛየደ ናይ መን ኣጀንዳ ክኸውን እዩ ክብል ሕቶ ከቕርብ እዩ ተሰሚዑ ነይሩ። ንሱ ብሰንኪ ኲናት ኢራን ዝተፈጥረ ምቁራጽ ቀረብ ጸዓት ካብ ካልኦት ዞባታት ኣፍሪቃ ዝያዳ ኣብ ምብራቕ ኣፍሪቃ እዩ ጽልዋ የሕዲሩ ክብል እንከሎ፣ ኢትዮጵያ ኣፍ ደገ ባሕሪ እንተዘይህልዋ ኣይትዓብን ጥራይ ዘይኮነ፣ እቲ ዞባ እውን ኣይቅየርን፣ እቲ ዞባ ሰላም ኣይረክብን፣ ንግዲ ዓለም እውን ክዕንቀፍ እዩ ክብል ከጠንቅቕ እዩ ተሰሚዑ ነይሩ። ኢትዮጵያ ኣብ ቀይሕ ባሕሪ ወደብ ክትውንን ዘለዋ ድሌት ኣብ እትገልጸሉ እዋናት፣ ሽም ወደብ ዓሰብ ብተደጋጋሚ ክጥቀስ ዝጸንሐ ኮይኑ፣ ኤርትራ ግን ነዚ ኣብ ዝሓለፈ 3 ዓመታት ብወገን ኢትዮጵያ ዝቃላሕ ዘሎ ጠለባት ኣፍ ደገ ባሕሪ ብተደጋጋሚ ከምዚ ናይ ሎሚ ክትነጽጎን ኣዋጅ ኲናት ብምባል ክትነቕፎን እያ ጸኒሓ። ማእከላይ ቤት ጽሕፈቱ ኣብ ርእሰ ከተማ ሕቡራት ኢማራት ዓረብ ኣቡዳቢ ዝኾነ መንገዲ ኣየር ኢትሓድ ናብ ኣፍሪቃ ዘለዎ ቀጥታዊ በረራታት የስፍሓሉ ኣብ ዘሎ እዋን፣ ናብ ርእሰ ከተማ ኤርትራ ኣስመራ እውን ሓድሽ በረራ ክጅምር ምዃኑ ዕላዊ ገይሩ። ኣብቲ ብዓርቢ 17 ሚያዝያ በቲ መንገዲ ኣየር ዕላዊ ኮይኑ ዘሎ ሓበሬታ ድማ፣ እቲ መንገዲ ኣየር ናብ ኣፍሪቃ ዘለዎ ቀጥታዊ በረራታት ከስፍሕ ይጽዕር ከም ዘሎን፣ ብመሰረት ዝገብሮ ዘሎ ጻዕርታት ድማ ሓደሽቲ መስመራት ክጅምር ወሲኑ ከም ዘሎ እዩ ኣፍሊጡ። ብመሰረት እቲ ወሲድዎ ዘሎ ውሳነ ኸኣ፣ መንገዲ ኣየር ኢትሓድ ብቐጥታ ካብ ኣቡዳቢ ናብ ኣስመራ ክበርር ኮይኑ፣ ብጀካ እዚ እውን ናብ ዴሞክራሲያዊት ሪፓብሊክ ኮንጎ፣ ጋና፣ ናይጄርያን ዚምባብዌን እውን ቀጥታዊ በረራታት ክጅምር ምዃኑ ኣፍሊጡ እዩ ዝርከብ። እቲ መንገዲ ኣየር ኣብቲ ዝገብሮ ቀጥታዊ በረራታት ናብ ኤርትራ ናብ ኣስመራ ኮይኑ፣ ናብ ጋና ድማ ናብ ርእሰ ከተማ እታ ሃገር ኣክራ፣ ናብ ዚምባብዌ ናብ ሃራረ፣ ናብ ዴሞክራሲያዊት ሪፓብሊክ ኮንጎ ናብ ኪንሻሳ፣ ናብ ናይጄርያ ድማ ናብ ሌጎስ ክኸውን እንከሎ፣ ኣብ ዴሞክራሲያዊት ሪፓብሊክ ኮንጎ ድማ ብተወሳኺ ናብ ከተማ ሉቡምባሺ እውን ክበርር ምዃኑ እዩ ኣፍሊጡ ዘሎ። እቲ መንገዲ ኣየር ነዚ ሓበሬታ ብመንገዲ ዕላዊ ናይ ኤክስ ሕሳቡ ገይሩ ዝዘርግሖ ኮይኑ፣ ናብ ኣስመራ ዝገብሮ ቀጥታዊ በረራ ድማ ዕለት ክንደይ ክጅምር ምዃኑ ኣብቲ ጽሑፉ ኣይገለጸን ኣሎ። ይኹን እምበር፣ ኣብ ዕላዊ መርበብ ሓበሬትኡ ናብ ኣስመራ ዘሎ ቀዳማይ ቀጥታዊ በረራኡ ምስ እትድህስስ፣ ካብ ወርሒ 11 ናይዚ ዓመት እዩ ቀጥታዊ በረራ ትኬት ምቑራጽ ዝከኣል ዘሎ። ከም ዝፍለጥ፣ ኣብዚ እዋን ናብ ኣስመራ መንገዲ ኣየር ቱርኪ፣ ፍላይ ዱባይ፣ ፍላይ ናስ፣ መንገዲ ኣየር ግብጽን ታርኮ ኣቪዬሽንን ናይ ሱዳንን እዮም ቀጥታዊ በረራታት ዘለዎም። ሕጂ ድማ መንገዲ ኣየር ኢትሓድ ካብ ርእሰ ከተማ ሕቡራት ኢማራት ዓረብ ኣቡዳቢ ቀጥታዊ በረራ ናብ ኣስመራ ክጅምር ምዃኑ ዕላዊ ገይሩ ኣሎ። ሚኒስተር ዜና ኤርትራ የማነ ገብረ መስቀል ብርክት ዝበሉ ኣምባሳደራት ወረቐት ስርሖም ንፕሬዚደንት ኢሳያስ ኣረኪቦም ክብል ሓቢሩ። ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ኣብ ዘሎ ዜና፣ ቀወምቲ ኣምባሳደራት ሃገራት ጃፓንን ህንድን፣ ከምኡ ድማ ዘይቀወምቲ ተንቀሳቐስቲ ኣምባሳደራት ብራዚል፣ ስሎቫክያ፣ ካናዳ፣ ታይላንድን ኣርሜንያን ወረቐት ስርሖም ከም ዘረከቡ ሓቢሩ። ኣብቲ ወረቐት ስርሖም ዘረከቡሉ ድማ ሰናይ ምንዮቶም ክገልጹ እንከለዉ፣ ብዛዕባ ምስ ኤርትራ ዘለዎም ክልተኣዊ ዝምድናታት ንምዕባይ ዘለዎም ድልውነት እውን ከም ዘረጋገጹ እዩ ገሊጹ ዘሎ። ቃለ መሕተት ዝገበሩ ኣምባሳደራት ህንድን ካናዳን ብወገኖም፣ ኣብ ዝተፈላለዩ ዓውድታት ኣብ መንጎ ሃገራቶምን ኤርትራን ዘሎ ርክባት ንምዕባይ ክሰርሑ ምዃኖምን፣ ሃገራቶም ነቲ ዘሎ ዝምድና ዘለወን ተወፋይነት ከም ዘረጋገጹ ተሓቢሩ። መጻብቦ ሆርሙዝ ካብ ሎሚ ጀሚሩ ሙሉእ ብምሉእ ከም ዝተኸፈተ ኢራን ዕላዊ ገይራ። ሚኒስትር ጉዳያት ወጻኢ እታ ሃገር ዓባስ ኣርጋቺ ብመንገዲ ትዊተር ኣብ ዘውፅኦ መግለጺ፣ እቲ ማሕንቆ ቀረብ ነዳዲ ኮይኑ ዝቐነየ መጻብቦ ሙሉእ ብምሉእ ተኸፊቱ ኣሎ ክብል እዩ ሓቢሩ። ፕሬዚደንት ኣሜሪካ ዶናልድ ትራምፕን ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝን ዝርከብዎም መራሕቲ ዓለም ሓጎሶም ይገልጹ እዮም ዘለዉ። እንተኾነ ግን ትራምፕ እውን ኣሜሪካ ዝኣወጀቶ ዕጽዋ ናይቲ መጻብቦ ክቕጽል ምዃኑ ምግላጹ ኣብ ምልክት ሕቶ የእትይዎ ይርከብ። ኣብ ፈረንሳ ክዘራረቡ ዝወዓሉ መራሕቲ ኤውሮጳ ብወገኖም ነቲ ሓድሽ ዜና ብምንኣድ እቲ መጻብቦ ብዘይ ገደብን ክፍሊትን ንሓዋሩ ክኽፈት እዮም ጸዊዖም ዘለዉ። ትካላት መጓዓዝያ ባሕሪ እውን መግለጺ ኢራን ኣብ ግብሪ ክሳብ ዝረአ ምጽባይ ከም ዘድሊ የጠንቅቓ እየን ዘለዋ። ይኹን እምበር ዶናልድ ትራምፕ እቲ ኣብ ልዕሊ ወደባት ኢራን ኣንቢርዎ ዘሎ ዕጽዋ ከልዕሎ ድዩ ኣይከልዕሎን ኣይተፈለጠን ኣሎ። ከም ዝፍለጥ ኢራን ንመጻብቦ ሆርሙዝ ዓጽዮ ድሕሪ ምባላ ዶናልድ ትራምፕ ድሕሪ ዝተገብረ ምቁራጽ ተኹሲ ኣብ ፓኪስታን ዝተገብረ ዝርርብ ኣብ መፍሻሉ ንናይ ኢራን ወደባት ዕጽዋ ክገብረሉ ወሲኑ ከም ዘሎ ብምፍላጥ እዩ ናብቲ ናይ ኢራን ወደባት ተኣቱ መርከብ ትወጽእ ከም ዘየላን ዕላዊ ዝገበረ። ኢራን በዚ ሓያል ጸቕጢ ወሪድዋ ከም ዘሎ እዩ ዝፍለጥ። ከም ዝፍለጥ እቲ ሃገር ንወጻኢ እትሰዶ ነዳዲ ቀንዲ ምንጪ ኣታዊያ እዩ። ኣሜሪካ ድማ ነዚ ምንጪ እያ ተዓጽዎ ዘላ። ድሕሪ እዚ ዝወረዳ ጸቕጢ እያ ኸኣ ኢራን መጻብቦ ሆርሙዝ ተኸፊቱ ኣሎ ክትብል መግለጺ ኣውፂኣ ዘላ። ይኹን እምበር ነቲ ኩነታት ብቐረባ ዝከታተልዎ ዘለዉ ኢራን ወደባታ ምስ ተዓጽወ መጻብቦ ሆርሙዝ ክትዓጽዎን ክትከፍቶን ናብ ዘይተኽእለሉ ደረጃ ክትበጽሕ ከም እትኽእል ድሕሪ ምፍላጣ ነቲ መጻብቦ ከፊተዮ ኣለኹ ዝብል መግለጺ ከተውፅእ ከም እተገደደት እዮም ዝገልጹ። ደቅኹም ብቐሊሉ መባእታ ቋንቋ ትግርኛ ኣብ ቴሌፎኖም ወይ ታብሌቶም ክመሃሩ እተኽእሎም ሓዳሽ ናይ ትግርኛ ኣፕሊኬሽን ከም ዘላ ትፈልጡ ዶ? እወ፣ እዛ ኣፕሊኬሽን መሰረት ትግርኛ እያ ትበሃል። ኣብ ኣንድሮይድ ቴሌፎናት ካብ ፕሌይ ስቶር ክተውርድዋ ትኽእሉ ኢኹም። ኣብዛ ኣፕሊኬሽን ደቅኹም ፊደላት ትግርኛ ምስ ድምፅን ኣብነት ቃልን ኣናባባ ሰዓት ብትግርኛ፣ ልዕሊ 200 ዝተፈላለየ ነገራት ዘጠቓለለ ቃላት፣ ኣናባባ ቁፅርታት ብትግርኛ፣ እንዳኣዘናግዐ ፊደላትን ቁፅርታትን ትግርኛ ዝምህሮም ልዕሊ ሽዱሽተ ጌማት ወይ ጸወታታት፣ ከምኡውን ደረጃ ብቕዓቶም ዝፍትን ዝተፈላለየ ዓይነት ፈተነታት ኣብ ነፍሲ ወከፍ ክፋል ዘለዋ እያ። መሐበሪ ናይዛ ኣፕሊኬሽን ድማ ደቅኹም ብናይ ዘለውዎ ዓዲ ቋንቋ ክርድእዎ ምእንቲ ብትሽዓተ ቋንቋታት ዝተተርጎመ እዩ። እዚ ጥራይ እውን ኣይኮነን። ወርሓዊ ሓድሽ መደባት ዝውሰኻ ብምዃኑ ኣውሪድኩም ብርትዓዊ ዋጋ ሓንሳብ ምስ ከፈትኩማ ኩሉ እቲ መደባት ብሓንሳብ ዝኽፈት ኮይኑ ሓድሽ መደብ ድማ ብናጻ ክትረኽቡ ኢኹም እትኽእሉ። እሞ እንታይ ትጽበዩ ኣለኹም? ንደቅኹም መባእታ ቋንቋ ትግርኛ እትምህር ኣፕሊኬሽን ኣብ ፕሌይ ስቶር መሰረት ትግርኛ ኢልኩም ኣውሪድኩም ተጠቀሙ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።